አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላነሰ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረርህተ ሊና ቅድስተ ቅዱሳን ንጽህተ ንጹሃን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም መዓርጎም ክብርን ምስጋናን ንዘለዓለም ንዖም ይኹን ኣሜን። 13 ስንክሳር ሚያዝያ ናይ ዕለቱ ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም የሉ ዝኽረ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። እንኳዕ ናብ ናይ ጻድቃን ሰማዕታትን ኣባ ኢየሱስን ኣባ ዮሴፍን ዓመታዊ ናይ ዕረፍቲ በዓል ብሰላም ኣብጽሐኩም ኣብጽሐና ኣሜን። ኣብ መላእ ዓለም ዘለኹም ኩልኹም ድማ ቅዱስ ሩፋኤል ኣብ እትኸድዎ ይምራሕኹም። ኣቡነ ዘርአብርኹን ብብርሃን መስቀሎም ይዳብስኹም። ብ12 ክንፎም እውን ይጋርድኹም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አባ ኢያሱን አባ ዮሴፍን እዞም ክልተ ቅዱሳን ንናይ ደብረ ኮራሳኑ ጻድቕን ኮኸብን ናይ ቅዱስ ሜልዮስ ደቀ መዝሙር እዮም። ናይ ቅዱስ ሜልዮስ ነገርከ ከመይ እዩ እንተበልኩም ቅዱስ ሜልዮስ ንእስነቱ ብመንፈሳዊ ትምህርቲ ዘሕለፈ ብወርሓት ጉብዝናኡ ፈጣሪኡ ዝዘከረ ቅኑዕ ክርስቲያን ነበረ። ነዚ ዓለም ምስ ክፍኣታ ንዒቑ ድማ ኮራሳት ናብ ዝበሃል በረኻ ኸይዱ ኣብ በረኸትን ኣብ ውሽጢ በዓትታትን ብጾምን ብጸሎትን ብትሕርምትን ንብዙሕ ዓመታት ተጋደለ። በዚ ናይ ብሕትውና ዘመናቱ ልብሱ ፀሓይን ቁርን በታቲኹ ስለ ዝወድኦ ፈጣሪኡ ጸጉሪ ኣልበሶ። ናይ ኣባ ሜልዮስ ጸጉሩ ክሳብ እግሩ ጭሕሙ ድማ ክሳብ ኣፍ ልቡ ይበጽሕ ነበረ። ዕድሚኡ ሓሊፉ ምስ ኣረገ ከዓ ንኸገልግሎ እግዚአብሔር ክልተ ክርስቲያን መንእሰያት ለኣኸሉ። ንሳቶም ድማ ኣባ ኢያሱን ኣባ ዮሴፍን ይበሃሉ። ክልቲኦም ቅዱሳን ንኣምላኾም እግዚአብሔርን ንኣቦኦም ቅዱስ ሜልዮስን ብፍጹም ቅንዕና ኣገልገሉ እሞ ድሕሪ ግዜ ግን ኣብቲ ከባቢ ዝነብሩ ኣምለኽቲ ጣዖት ኣራዊት ክንሕዝ ኢሎም ብዝዘርግሕዎ መርበብ ንቅዱስ ሜልዮስ ሓዝዎ እሞ ክርስቲያን ምዃኑ ምስ ፈለጡ ንፀሓይ ስገድ ኢሎም ገረፍዎ። ደቀ መዛሙርቱ ድማ ተጓዮም መጽኡ እሞ ብመከራ ንኣቦኦም መሰሉ። ንክርስቶስ ዓይኒ ክሕድን ስለ ዝበሉ ከዓ ንኽልቲኦም ብሰይፊ ክሳዶም መተርዎም። ንቅዱስ ሜልዮስ ግን ን15 መዓልታት ድሕሪ ምስቃይ ብተደጋጋሚ ብቐስቲ ወጊኦም ቀተልዎ። ጻድቕን ሰማዕትን ቅዱስ ሜልዮስ ከዓ ብዙሕ ተኣምራት ገበረ። እዞም ቀታልያን ግን ናብ ሃገሮም እናተመልሱ ከለዉ ኣድጊ በረኻ ክሃድኑ ኢሎም ዝደርበይዎ ቀስቲ ማንቲግ ናይ እግዚአብሔር መልአኽ ብናብኦም ተመሊሱ ልቦም ወጊእዎም ሞቱ። እዛ ዕለት ቅዱሳን ኣባ ኢያሱን ኣባ ዮሴፍን ሰማዕትነት ዝተቐበሉላ እያ። ሩሩህ ኣምላኽና ካብ ናይ ቅዱስ ሜልዮስን ደቀ መዛሙርቱ ክልቲኦም ቅዱስ ኢያሱን ቅዱስ ዮሴፍን በረኸት የሳትፈና የካፍለና ኣሜን። ብጸሎቶም ድማ መድኃኔዓለም ክርስቶስ ይምሓረና ኣሜን።
ሚያዝያ ዕለት 13 ዝኽበሩ ዓመታዊ ናይ ቅዱሳን በዓላት ቅድስቲ ዲዮኒስ ዲያቆናዊት ናይ ሐዋርያት ተኸታሊት ዝነበረት ኣደ ኣባ ኢያሱን ኣባ ዮሴፍን ሰማዕታት ቅዱስ መናድሊዮስ ኣባ አኮላቲሞስ ወርሓዊ በዓላት ድማ እግዚአብሔር አብ ቅዱስ ሩፋኤል ሊቀ መላእክት 99 ነገደ መላእክት ቅዱስ አስከናፍር 13 ግሁሳን አቦታት ቅዱስ አርሳኒዮስ ጠቢብ ገዳማዊ አቡነ ዘርአብሩክ ቅድስቲ ድምያና መሰርባዓ ደቃ ካብ ፍቅሪ ክርስቶስ መን ይፈልየና መን መከራዶ ወይ ጭንቀት ወይ ስደት ወይስ ጥምየት ወይስ ዕርቃን ወይስ ፍርሓት ወይስ ሰይፍ እዩ ንስለኻ መዓልቲ ብምሉእ ንቐተል ኣሎና ከም ዝሕረዱ ኣባጊዕውን ተቆጢርና ተባሂሉ ከም ዝተጻሕፈ እዩ በዚ ኩሉ ግን ብዘፍቀረና ብኡ ካብ ኣሸነፍቲ ንመልጽ ኢና ሮሜ ምዕራፍ 8 ፍቅዲ 35 ክሳብ 38 አሜን ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ አሜን ዝወደቀ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ጽጓን መላእክት ይተዓረመለይ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን